ሰላም ብሩኻት፣ ከመይ ውዒልኩም? ከመይ ኣምሲኹም? ብኹሉ ወገን ሰላም ክኾነልኩም እምነየልኩም። ኣብቲ መጨረሻ ሓደ ደቂቕ ክተርፎ ከሎ ድማ ንሕሙማት ስለ ዝጽሊ እቲ ቃሉ እናሰማዕኩም እመኑ። ቃል ሰሚዕካ እዩ ዝእመን። ሓይሊ ይህበካ እቲ ቃል ንክትኣምን፣ ንእግዚኣብሔር ክትቀርብ ደገፍ ይኸውን እሞ እቲ ቃል እናሰማዕኩም ንፈውሲ ከዓ ተዳለዉ። ክልቲኡ እምበኣር ሓደ ደቂቕ ክተርፎ ከሎ ንሕሙማት ክጽሊ እሞ ተዳሎ፣ ኣታ ሓሚምካ ዘለኻ ተዳሎ፣ ኣታ ተስፋ እግዚኣብሔር ትጽበ ትጽበይ፣ ሓኪም ኣይከኣልን እዩ ዝበለካ፣ ሸይጣን ዘናውፀካ፣ ኣብ ዓራት ኣብ ማእሲ ዘለኺ ኣጆኺ ኣጆኻ እብለካ ኣለኹ ብሽም የሱስ ክርስቶስ። እምበኣር ኣእምሮ ዘይብሉ ህዝቢ ይጠፍእ ብዝብል ኣርእስቲ ካብ ትንቢት ሆሴዕ ምዕራፍ 4 ጀሚርና ሆሴዕ ድህስስ ከነብሎ ኢና። ኣእምሮ ዘይብሉ ህዝቢ ይጠፍእ ብዝብል ኣርእስቲ እግዚኣብሔር ክዛረበና እሞ ንጸሊ። ቅዱስ ኣቦ ነመስግነካ። ክብሪ ኩሉ ብስም የሱስ ክርስቶስ ንዓኻ ንበይንኻ ይኹን። ሕጂ በዛ ሰዓት እዚኣ ሓይሊ ጸልማት ክስበር፣ ኣብ ኣእምሮ ዝዓረደ እምቢተኛ መንፈስ፣ ህልኸኛ መንፈስ፣ ናይ ጸልማት መንፈስ፣ ዘደንቁር መንፈስ፣ ዝደፍን መንፈስ ክለዓል ካብ ኣሕዋተይ ካብ ኣሓተይ ካብ ኩሉ ብሽም የሱስ ክርስቶስ እጽሊ ኣለኹ። ጎይታይን ኣምላኸይን ቃልካ ዘይምፍላጥ ንሰብ የጥፍኦ። ህዝበይ ሰኣን ፍልጠት ይጠፍእ ኢልካ፣ ህዝበይ ሰኣን ፍልጠት ይማረኽ ኢልካ፣ ህዝበይ ሰኣን ፍልጠት ይባላሾ ኢልካ፣ ህዝበይ ሰኣን ፍልጠት ይሓምም ኢልካ፣ ህዝበይ ሰኣን ፍልጠት ሲኦል ይኣቱ ኢልካ። ኣታ እግዚኣብሔር ነዚ ህዝቢ እዚ ነዚ ቃል እዚ ንክሰምዕ ተዳልዩ ዘሎ ኣብ ቃልካ ዘሎ ተኣምራት ኣብ ቃልካ ዘሎ ሓቂ ከተፍልጦ፣ ንሱ እውን ሃረምረም ክብል ንክፈልጥ፣ ዘይምፍላጥ ዘምስኦ ሳዕቤን ኣብ ስጋዊ ዓለም ኣብ መንፈሳዊ ዓለም ጉድኣት ከም ዘምፅእ ክፈልጥ፣ ሎሚ ንህዝብኻ ብፍልጠት ክህብትም፣ ብፍልጠት ክዓቢ፣ ብፍልጠት ነቲ ሓቂ ፈሊጡ ሓራ ክወፅእ ክትረድኦ ይልምን። እዚ ኩሉ መን ጽቡቕ ፍቓድካ ስለ እትገብሮ ብየሱስ ክርስቶስ በቲ ኣብ መንጎናን ኣብ መንጎኻን ንዕርቂ ደሙ ዘፍሰሰ ብዘይ ብኡ መንገዲ ዘየለ ብኡ ብደም ወድኻ የሱስ ናብ መቕደስካ ንኣቱ፣ ጸሎትና ድማ ኣብ ቅድሜኻ ነቕርብ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። ካብ ቁፅሪ 1 ክሳብ 14 እንታይ ኢሉ ሆሴዕ ራብዓይ ምዕራፍ? ኣቶም ደቂ እስራኤል ኢሉ ቃል እግዚኣብሔር ስምዑ፣ ሓቅን ሳህልን ፍልጠት ኣምላኽን ኣብቲ ሃገር የልቦን እሞ። ሓቂ የለ፣ ሳህሊ የለ፣ ፍልጠት ኣምላኽ የለ። ከመይ ጌርና ክንፈልጦ? ኣብ ሆሴዕ እንታይ ድዩ ኢሉ? ፍልጠት ኣምላኽ ከመይ ጌርካ እዩ ዝርከብ? ንሱ ቀደደ ኢሉ ሻድሻይ ምዕራፍ ከጥዕየና ኸኣ እዩ። ንሱ ወቕዐ ክዝንነና ድማ እዩ ስለ ዘይፈለጥዎ። ንዑናይ ናብ እግዚኣብሔር ንመለስ። ድሕሪ ክልተ መዓልቲ ህያዋን ክገብረና እዩ። ሳልሰይቲ መዓልቲ ከዓ ደው ከብለና እዩ። ኣብ ቅድሚኡ ከዓ ብህይወት ክንነብር ኢና። ክንፈልጦ ንስዓቦ። ደቂ እስራኤል ስለ ዘይሰዓብዎ ክርትምትም ኢሎም። ደቂ እስራኤል የሱስ ክመጽእ ከሎ ብእልፊ ሓሰውቲ መማህራን ተደናጊሩ ጸኒሑ። እዚ ብዛዕባ ምጽኣቱን ብዛዕባ ትንሳኤኡን እዩ ዘመልክት። ስጋ ለቢሱ ከም ዝመጽእ እውን የመልክት ኣሎ። ንሱ ቀደደ ከጥዕየና ኸኣ እዩ። ንሱ ወቕዐ ክዝነና ድማ እዩ። ንዑናይ ናብ እግዚኣብሔር ንመለስ። ድሕሪ ክልተ መዓልቲ ህያዋን ክገብረና እዩ። ብሳልሰይቲ መዓልቲ ድማ ደው ከብለና እዩ። ንእግዚኣብሔር ንፍለጦ፣ ክንፈልጦ ኸ ንስዓቦ። ሰለሙን ኢልዎ ዳዊት ንወዱ፣ ንኣምላኽ ኣቦኻ ፍለጦ ኢልዎ። ዳዊት ንኣምላኽ ይፈልጦ ነይሩ እሞ ሰሎሙን ግን ክንዲ እቲ ጽሑፍ እናመርመረ ዝኸይድ እቲ ትእዛዝ ኣቦኡ ኣይተቐበሎን። ደድሕሪ ጣዖታት፣ ደድሕሪ ስሕተት፣ ደድሕሪ ነውሪ፣ ደድሕሪ ዕሽነት ክኸይድ ከሎ ትርኢ። ጥፍኣት ከም ሰሎሙን ብዕሽነት ዝወደአ ወላ ሓደ የለን። እዚ ኣብ ቀዳማይ ዜና መዋእል ምዕራፍ 28 ትረኽቦ። ሰሎሙን ኢልዎ ንኣምላኽ ኣቦኻ ፍለጦ ኢልዎ። እምበኣር ኣርእስትና እንታይ እዩ? ኣእምሮ ዘይብሉ ህዝቢ ይጠፍእ። ነንብቦ ንቐጽሎ እስከ። ፍልጠት ኣምላኽን ኣብቲ ሃገር የልቦን እሞ እግዚኣብሔር ምስታ ኣብቲ ሃገር ዝነብሩ ዘለዉ ነገር ኣለዎ። ምሳኻ ከይተረፈ፣ ምሳኺ ከይተረፈ፣ ምሳይ ከይተረፈ ነገር ኣሎ። ዋይ? ቃለይ ስለ ዘይፈለጥካ። መርገምን ሓሶትን ቅትለትን ስርቅን ምንዝርናን ገነነ። ቃል ኣምላኽ ተዘየልዩ ከምዚ እዩ ዝኸውን ሃገር። መርገም፣ ሓሶት፣ ቅትለት፣ ስርቂ፣ ምንዝርና ገነነ። ደም ንደም ተጻናበረ። ምስ ዘይዓሌትካ ምውሳብ፣ ኣማኒ ምስ ዘይኣማኒ ምውሳብ፣ ኣማኒ ምስ ኣማኒ እናበለ። ስለዚ እቲ ሃገር ክትሓዝን፣ እቲ ሃገር ብምልእታ ትሓዝን። እቶም ኣብኣ ዝነብሩ ኩላቶም ምስ ኣራዊትን መሮርን ኣዕዋፍ ሰማይን ክሕለልዉ፣ ዓሳ ባሕሪ እውን ክውዱ እዮም። ንኹሉ እዩ ዝልክም ሓጢኣት። ህዝበይ ከምቲ ምስ ካህን ዝካታዕ እዩ፣ እምበኣርስ ሓደ እኳ ኣይካታዕ፣ ሓደ እኳ ኣይግናሕ። ዝምህር ካህን እንተረኺቡኸ ስለ ዘይፈልጥ ክካታዕ ውዕል። እዚ ካህን ኢልዎ ዘሎ ካህን ዓድኻ ከይመስለካ። እቲ ሕጊ እግዚኣብሔር ክሕሉ ዝተነግሮ ካህን ኣበይ? ኣብ ትንቢት ሚልክያስ ምዕራፍ 2 ርኸቡ። እቶም ካህናት እኮ እዮም ኣስሒቶሞ የሱስ ክመጽእ ከሎ ነቲ ህዝቢ እስራኤል፣ ፈሪሳውያን። እዚ ካህን ኢልዎ ዘሎ እቲ ሕጊ ኣምላኹ ክሕሉ ብኣምላኽ ተጸውዐ እዩ። ካልኣይ ምዕራፍ ትንቢት ሚልክያስ ቁጽሪ 4፣ ቃል ኪዳነይ ምስ ሌዊ፣ ማለት እቶም ካህናት፣ ክኸውንሲ፣ እዚ ትእዛዝ እዚ ኣነ ከም ዝሰደድክልኩም ክትፈልጡ ኢኹም፣ ይብል እግዚኣብሔር ጎይታ ሰራዊት። ቃል ኪዳነይ ምስኡ ህይወትን ሰላምን ነበረ። እዚ ክፈርህ ኢለ ሃብክዎ። ኣይናይ ኪዳኑ፣ 10 ትእዛዛቱ፣ ቃላቱ። ንሱ ኸዓ ፈርሃኒ፣ ኣብ ቅድሚ ስመይ እውን ኣንቀጥቀጠ። ንሱ ልኡኽ እግዚኣብሔር ጎይታ ሰራዊት ስለ ዝኾነ፣ ከናፍር ካህን ፍልጠት ይሕልዋ። ፍልጠት ክፈልጥ ኣለዎ እቲ ካህን። ንሕጉ ድማ ካብ ኣፉ ይደልዩ እቶም ሰባት እዮም እሞ፣ ሕጊ ሓቂ ኣብ ኣፉ ነበረ፣ ኣብ ከናፍሩ ኸዓ በደል ኣይተረኽበን። ንሱ ድማ ብሰላምን ቅንዕናን ምሳይ ተመላለሰ፣ ንብዙሓት እውን ካብ ኣበሳ መለሰ። ከምዚ እዩ እቲ ሓቀኛ ካህን። ህዝበይ ኢልዎ ሽዑ ቀዳማይ ኣብ ትንቢት ሆሴዕ ራብዓይ ምዕራፍ፣ ህዝብኻ ከምቲ ምስ ካህን ዝካታዕ እዩ። እምበኣርስ ሓደ እኳ ኣይካታዕ፣ ሓደ እኳ ኣይግናሕ። ንስኻ ብመዓልቲ ክትወድቕ ኢኻ። እቲ ነቢከ ቃል ኣምላኽ ዝገደፈ ምሳኻ ብለይቲ ክወድቕ እዩ፣ ኣነ እውን ነዲኻ ክድምስሳ ኢሉ። ህዝበይ ኢሉ ሽዑ ሳን ፍልጠት ይጠፍእ። ፍልጠት ስለ ዝኣቢኻ እኳ ደኣ ኣብዩ። ኣነ ድማ ካህን ከይትኾነኒ ካብየካ እየ። ፍጡሕ ካህን ኣይኮነ ዝብሎ ዘሎ። ባዕሉ ካህን ዝኾነ ካህን ኣይኮንካ ንስኻ። ስማዕ፣ ቃል ኣምላኽ ገዲፍካ ካህን እየ እናበልካ ትኸይድ ካህን ኣይኮንካን። ፍልጠት ስለ ዝኣበኻ፣ ቃል ኣምላኽ ግሉጽ ከሎ ዝኣበኻ፣ ኣነ ድማ ካህን ከይትኾነኒ ድሕሪ ደጊም ካብየካ እየ። ሕጊ ኣምላኽ ስለ ዝረሳዕካ፣ ኣነ ድማ ንደቅኻ ክርስዖም እየ። ሕልፍ ኢልና ንኺድ፣ ግዜ ስለ ዘይብልና። ቁጽሪ 11፣ ምንዝርናን ወይንን ኮልዕ ወይንን ኣእምሮ የጥፍእ። መንፈስ ምንዝርና ስሒትዎም እዩ እሞ፣ ካብ ኣምላኾም ርሒቖም መንዚሮም እዮም እሞ፣ ህዝበይ ነቲ ዕንጨይቲ ይሓትት። እንዳ ጠንቋሊ ትኸይድ፣ እስከ ፍለጠለይ ክትብል ትውዕል እዩ። እንዳ ሸኽ ትኸደ፣ እንዳ ሸኽ ትኸይድ፣ እንዳ ገለ ትኸይድ፣ ፍለጠለይ እስኪ፣ ፍለጠለይ እስኪ ክትብል ትውዕል። ህዝበይ ነቲ ዕንጨይቲ ይሓትት፣ በትሩ ኸዓ ይነግሮ። ኣብ ርእሲ ኣኽራን ይስውኡ፣ ኣብ ልዕሊ ኩደኹደታት ኩርባታት ከኣ፣ ኣብ ትሕቲ ኣውሕን ስየን ጽሕድን። ጽላሎም ጽቡቕ እዩ እሞ ይዓጥኑ። ትዓጥኒ ኸዓ ዕጣን። እስከ ርሓቕ፣ ኣይተዕገርግረኒ እናበልኪ ንጋኒን ተምልኺ፣ ፍንጃል ንጋኒን እናቐረብኪ ዕጣን። ጋኒን ንዓሌትኪ ዘብርስ፣ ንዓኺ ዘጥፍእ፣ ንዓኻ ዘጥፍእ። ስለዚ ኣዋልድኩም ይምንዝራ፣ መራዕኹም ድማ ይዝምዋ። ንሳቶም ከዓ ምስ ኣመናዝር የግልሱ፣ ምስ ዘመውቲ ኣንስቲ እውን ይስውኡ ኣለዉ እሞ፣ ኣዋልድኩም ምስ መንዘራ፣ መራዕኹም ድማ ምስ ዘመዋ፣ ኣነ ኣይክቐፅዐንን እየ። ምኽንያቱ ካባይ ርሒቐ እየ፣ ደርብየ እየ። ዝቐፅዓካ እኮ ዝሓልየልካ እኳ እዩ፣ ዝግደሰልካ እኳ እዩ። ወላዲ እኮ ንውሉድ ይቐፅዕ እዩ፣ ንጓና ዶ ቀፅዕ እዩ። ከም ጓኖት ክርእየኩም እየ ማለት እዩ። ኣይክቐፅዐንን እየ። ኣእምሮ ዘይብሉ ህዝቢ ይወድቕ። ኣብቲ ኸ ህዝበይ ሰኣን ፍልጠት ይጠፍእ። ኣብዚ ኸ ኣእምሮ ይሕድገካ እዩ ሸይጣን። ጣዖት ዘምልኽ ሰብ ኣእምሮ ድፉን እዩ። ንእግዚኣብሔር ገዲፉ ካልእ ዘምልኽ ኩሉ ሰብ ኣእምሮ ድፉን እዩ። መዝሙር ዳዊት 115፣ እቶም ጣዖት ዘምልኹ፣ እቲ ጣዖት ዝገብርዎ ተምሳሌ እንዲዮም ዝሰርሕዎ፣ ዓይኒ ኣለዎ፣ እዝኒ ኣለዎ፣ ኣፍ ኣለዎ፣ ፍንጫ ገብርሉ፣ ኣእዳው ገብርሉ፣ ገለ ገብርሉ፣ ዘይዛረብ ግን እቶም ዝገብርዎ ድማ ከምኡ ዕኑዳት ክኾኑ እዮም ኢሉ። ትዕነዲ ክርስቶስ ገዲፍካ ካልእ ተምልኽ ዕኑድ ትኸውን። ትዕነዲ፣ ትዕነድ እብለካ ኣለኹ። ዕኑድ፣ ዕኑድ ወዲ ዕኑድ መሊኣ ዘላ ህዝብኻ ንጥፍኣት ርእሱ ዝሸይጥ፣ ጥፍኣት ኣሎ ኣብ ቅድሚኻ እናበልዎ ህሩግ ኢሉ ዝኣቱ። ኤድስ ሓሚምኩም ዘለኹም፣ ኤድስ ከም ትሓሙ እንተትፈልጡ፣ ናብ ኤድስ ዘእቱ ሓጢኣት ምገበርኩም? ኣይምገበርካን። ኣእምሮኻ ስለ ዝተደፍነ እምበር። ቃል ኣምላኽ ግን የለብም። ኣይትዘሙ ይብል፣ ኣይትመንዝር ይብል። ኮንዶም ስለ ዝሃቡኻ ትድሕን ይመስለካ? ዘታልሉኻ ዘለዉ መሸገርቲ፣ ስማዕ፣ ከጥፍኣካ እዩ እግዚኣብሔር። እግዚኣብሔር ቃሉ ክንፈልጥ እዩ ዝደልየና። ህዝበይ ሰኣን ፍልጠት ይጠፍእ። ሓደ፣ ህዝበይ ሰኣን ፍልጠት ኣእምሮ ስለ ዘይብሉ ይወድቕ ኢሉ። እንታይ ማለት እዩ እዚ ይወድቕ? ይጠፍእ ወይ ይወድቕ ክብል ከሎ ብዙሕ ትርጉም ኣሎ። መጀመርያ ይስሕት፣ ካብ መንገዲ ኣምላኽ ይስሕት፣ ካብ ኣምላኽ ይፍለ፣ ጣዖት ከዓ የምልኽ፣ ይበላሾ፣ ሽዑ ይጉዳእ፣ ይስበር፣ ንሓደ ድኸ ይሰባበር። ካልእ ከ ይወድቕ፣ ጠፍእ ክብል ከሎ እንታይ ማለት እዩ? ንሓደ ዱ ይጻላእ፣ ኣይትጽላእ እናበሎ ቅዱስ ቃሉ። ካብ ጽልእ ተላዕለኸ ይባስ፣ ድሕሪ ባእስኸ ምፍልላይ ይኸውን፣ ይሓምም፣ ይመውት፣ ኣብ ኢድ ሸይጣን፣ ኣብ ኢድ ጠንቋሊ ይማረኽ፣ ይማረኽ። ኣብ ኢድ ሰይጣን ምስ ወደቐኸ ብኣቢሉ ንገሃነብ እሳት ይኸይድ። ኢሳይያስ ምዕራፍ 5 እንታይ ይብል? ህዝበይ ሰኣን ፍልጠት ተማረኸ ኢሉ። ኢሳይያስ 5፣ ህዝበይ ሰኣን ፍልጠት ተማረኸ፣ ተዳጎነ። ክንደይ? ኢሳይያስ ምዕራፍ 5 እብለኩም ኣለኹ። ስለዚ ክንፈልጥ እዩ ጎይታ ዝደልየና። ኣብ መጽሓፍ እግዚኣብሔር ድለዩን ኣንብቡን ይብል ኢሳይያስ ኣብ ሓምሻይ ምዕራፍ። ቅድም ከም በልካ ብምሉእ እንተንቢብካዮ ካብ እግዚኣብሔር ርሒቖም። ስለዚ እግዚኣብሔር ደርብይዎም። ድሓር እንታይ ክብሉ ጀሚሮም? እቲ መሪር ጥዑም እዩ፣ እቲ ጥዑም ከ መሪር እዩ ክብሉ ጀሚሮም። ሓደ፣ እቲ ብርሃን ጸልማት እዩ፣ ጸልማት ከ ብርሃን እዩ ክብሉ ጀሚሮም። እቲ ሰብኣይ ሰበይቲ እያ፣ እታ ሰበይቲ ከ ሰብኣይ እያ ክብሉ ጀሚሮም። ኤውሮጳ ጉልቡጣት ደቂ ዲያብሎስ። ኣንብቦ ሓምሻይ ምዕራፍ። ኣነ ግን ካብ ቁፅሪ 12 ከንብበልካ፣ ከንብበልኪ። ካብ 12፣ ካብ 11፣ እቶም ንብርቱዕ መስተ ክስዕቡ ወጋሕታ ኣንጊሆም ዝስስኡ፣ ወይኒ ክሳዕ ዘርስኖም ድማ ኣዝዮም ዘምስዩ ወይሎም። መሰንቆን ጭራን ከበሮን እምብልታን ወይንን ኣብ ድግሶም ኣሎ፣ ንተግባር እግዚኣብሔር ግና ኣየስተውዕልዎን። የለን እቲ መጽሓፍ ቅዱስ ኣብ ቅድሚ ዓይኖም ደርብዮሞ እንዲ። ኣቲ ኣብ ገዛኻ መጽሓፍ ቅዱስ ኣለኪ ዶ? ኣብ ገዛኻ መጽሓፍ ቅዱስ ኣለካ ዶ? ደሮና ክሳዕ ኣንብቦ። ተተርኣሶ ይበለካን ተተርኣስዮ ይበለክን። ክታብ ወዲ ህታብ ከይትብህርር ገይሮምልክ ዘሎ ዘየባህርር እቲ ቅዱስ ጽሑፍ እዩ። በጥ ትብል ትድቅስ እዩ ዝብል መጽሓፍ ምሳሌ። ቃል ኣምላኽ ሰላም ይህብ፣ ቃል ኣምላኽ ዕረፍቲ ይህብ፣ ቃል ኣምላኽ ሓራ የውፅእ። ብኽታብ ወዲ ክታብ ከዳናግረክ ዝውዕል ሓሳዊ ደብተራ፣ ሓሳዊ ሸኽ፣ ንዓኻ ዛረበካ ኣለኹ ንዓኺ። እንታይ ይብል ኣሎ ጽሑፍ? ኣብ ቁጽሪ 12 ኣለኹ። ንተግባር እግዚኣብሔር ግን ኣየስተውዓልዎን፣ ነቲ ግብሪ ኣእዳው ኸዓ ኣይርእይዎን። ካበይ ከንብብዎ? ስለዚ እውን ህዝበይ ሰኣን ፍልጠት ተማረኹ። ክቡራቶም ብጥሜት ይሞቱ፣ ሰቦም ድማ ብጽምኢ ይነቕጹ ኣለዉ። ናይ ምንታይ? ናይ ቃል ኣምላኽ ሃረር ይብሉ እሞ እንተኸዱ ኸ ሓሶት ክምህርዎም፣ ስንክሳር ክምህርዎም ይውዕሉ። ጥዑይ ቃል ዘየለ ምሽኪናይ እቲ ህዝቢ ናብ ቤት ኣምላኽ ይኸይድ፣ የደንግጸካ። ጽምኣት ኣለዎ፣ ጥሜት ኣለዎ። ኣብኡ እንተኸደ ሓሰር መሰር፣ ዘይጥዑይ ወንጌል። መስኪናይ ዘደንግጽ ህዝቢ፣ መስኪነይቲ ተደንግጽ ኣደ፣ ተደንግጽ ኣቦ፣ ንዓኻ ዛረበካ ኣለኹ። ስለዚ ክቡራቶም ብጥሜት ይሞቱ፣ ክቡራት ሰቦም ድማ ብጽምኢ ይነቕጹ ኣለዉ። ናይ ቃል ኣምላኽ ትፈልጡ ዲኹም? ኣብ ዘጸኣት እንታይ ከም ዝብል? ጥሜት ናብዛ ሃገር ክሰድድ እየ፣ ጥሜት እንጌራ ኣይኮነን፣ ቃል ኣምላኽ ክረኽቡ ሃሰስ ክብሉ እዮም ኢሉ። ኣበይ? ኣብ ኣሞጽ ግዲ። ኣሞጽ፣ ትንቢት ኣሞጽ ኣንብቡ። ከንብበልኩም ግዜ እንተ ደኣ ኣልዩኒ። ትንቢት ኣሞጽ ሲ እንታይ ይብል? ኣብ ትንቢት ኣሞጽ እዚ ቃል እዚ ተጻሒፉ ኣሎ። ኣብ 8ይ ምዕራፍ ቁጽሪ 12፣ ካብ ባሕሪ ናብ ባሕሪ፣ እወ፣ ካብ 11፣ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ናብተን ሃገር ጥሜት ዝሰደለን መዓልታት ክመጻ እየን። ንምስማዕ ቃል ኣምላኽ እምበር ጥሜት እንጌራን ጽምኢ ማይን ኣይኮነን። ካብ ባሕሪ ናብ ባሕሪ፣ ካብ ሰሜን ናብ ምብራቕ ይኹብልሉ፣ ቃል እግዚኣብሔር ክደልዩ ናብዝን ናብትን ይጎዩ፣ ኣይረኽብዎን ከኣ። 10 ግዜ ናብ ቤተ ክርስቲያን ትመጽእ፣ ኣብኡ ኸ ወላ ሓንቲ የለን። ዘሕዝን መራሕትኻ ዘጋገዩኻ ህዝቢ። ስማዕ፣ ህዝበይ ሰኣን ፍልጠት ይማረኽ ምስ በለ ኣብ ኢሳያስ 5ይ ምዕራፍ እንታይ ኢሉ? ቁጽሪ 14፣ ብጥሜት ይሞቱ፣ ሰቦም ድማ ብጽምኢ ይነቕጹ ኣለዉ። ስለዚ ሲኦል ንትምኒታ ኣርሒባ፣ ኣፋ እውን ብዘይልክዕ ሃህ ኣቢላ፣ ክብረቶምን ብዝሒ ሰቦምን ጌጾምን እቲ ኣብኡ ዘሎ ባህ ዘብልን ናብኣ ይወርዱ ኣለዉ። ትጠፍእ፣ ትጠፍኢ፣ ህዝበይ ሰኣን ፍልጠት ትጠፍእ፣ ክሳዕ ገሃነብ ትበጽሕ። ስማዕ፣ ስምዒ፣ እዚ ቃል ኣምላኽ እዩ። ኣብ ኢሳያስ 34 ግን ንዓይን ንዓኻን ክእዘና ከሎ እንታይ ኢሉ? ስግር ኢልካ ካብ 5ይ ምዕራፍ ናብ ኢሳያስ 34 ቁጽሪ 16 እንታይ ድዩ ዝብል ኣብቲ ጽሑፍ? 16ን 17፣ ኣብ መጽሓፍ እግዚኣብሔር ድለዩን ኣንብቡን፣ ኣፈይ እዩ ዝእዝዝ ዘሎ ኢሉ። ኣበየናይ መጽሓፍ እግዚኣብሔር? መጽሓፍ ስንክሳር ኢሉካ፣ መጽሓፍ ደብተራ ኢሉካ፣ ቀሺ ጸሓፎ ዝሃንደሶ ኢሉካ፣ ድርሳናት ኢሉካ፣ መጽሓፍ እግዚኣብሔር። ስማዕ፣ መጽሓፍ እግዚኣብሔር እምበር ኣብ መጽሓፍ እግዚኣብሔር ድለዩን ኣንብቡን። እግዚኣብሔር ክንፈልጥ ይደሊ። ዘይምፍላጥ እግዚኣብሔር ኣይፈቱን። ብቓሉ ንተግባሩ ኣብ ጽሑፍ ክንፈልጦ። ካልእ ከ ብወዱ ተዛረበና ኣብ ወንጌላት፣ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ወንጌል ዮሃንስ ኣንቢብካ ክርስቶስ እንታይ ምሂሩ፣ ክርስቶስ እንታይ ኢሉ፣ ክርስቶስ እንታይ መሲሉ ፍለጥ፣ ስማዕ፣ ስምዒ። ብወዱ ገይሩ እዩ ተዛሪቡና ኣብዘን ዳሕሮት መዓልታት። እምበር ኣእምሮ ዘይብሉ ህዝቢ ይወድቕ ኢሉ፣ ይግልበጥ ኢሉ። ትግልበጥ፣ ምስትውዓል ትስእን። ኣእምሮ ብጣዕሚ ኣገዳሲ እዩ። ሰብ እንድሕር ተጸሊሉ ወላ ሓንቲ ክገብር ኣይክእል እዩ። ቨሪ ኢምፖርታንት እዩ እዚ፣ ኣገዳሲ። ኣእምሮ እግዚኣብሔር ተስኢንካ ኸ ትጠፍእ። ኣእምሮ እግዚኣብሔር ኣበይ ይርከብ? ኣብ ጽሑፍ። እንታይ ኢልዎም ኣብ ዘዳግም ምዕራፍ 4 ክዛረቦም ከሎ፣ ክሰናበቶም ከሎ ሙሴ፣ ኣብ መጽሓፍ እግዚኣብሔር ድለዩን ኣንብቡን ኢሉ ኢሳያስ። መን? ሙሴ ኸ ኣብ ዘዳግም ክፋነዎም ከሎ ንደቂ እስራኤል ዕድሚኡ እኪሉ እንታይ ኢልዎም? ሕጂ ድማ ኢልዎም ኣብ ምዕራፍ 4፣ ወእስራኤል ምእንቲ ብህይወት ክትነብሩ ናብታ እግዚኣብሔር ኣምላኽኩም ኣቦታትኩም ክህበኩም ምድሪ ክትኣትዉ ክትወርስዋ፣ ነዚ ኣነ ክትገብሮ ኢለ ዝምህረካ ዘለኹ ሕጋጋት፣ ፍርድታት ስማዕ። መጽሓፍ ቅዱስ እንታይ ኣለዎ መሲልኩም? ሕጋጋት ኣለዎ፣ ስርዓታት ኣለዎ፣ ፍርድታት ኣለዎ። ሰሚዕኩም ዶ? ስርዓት እግዚኣብሔር ንልቢ የሐጉሶ፣ ትእዛዛት እግዚኣብሔር ንዓይንቲ የብርሀን፣ ፍርድታት እግዚኣብሔር ንጹህ እዩ፣ በደል የብሉን። እግዚኣብሔር ቅኑዕ ፈራዲ እዩ። ሕጋጋት እግዚኣብሔር ሓጢኣትካ የርእየካ ትምለስ። ሓጢኣት ምፍራስ ሕጊ ስለ ዝኾነ ኣብቲ ሕጉ ምስ ረኣኻ ለካ ጎዲለ ኣለኹ ትብል። ኩሉ ኣሎ፣ ሸውዓተ ኣሎ። ሕጋጋት፣ ፍርድታት፣ ስርዓታት፣ ምስክራት እናበለ ሸውዓተ። ወንጌል መዝሙረ ዳዊት 19 ኣንብቡ። ስማዕ፣ ሳላ ትእዛዛትካ ኣእምሮ ረኸብኩ እዩ ዝብል። ቃል ኣምላኽ እዩ ኣእምሮ ዝህብ። ስማዕ፣ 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 ኣታ ስምዕ ይብለክ ኣለኹ። መዝሙረ ዳዊት 119 ከዓ እብል ኣለኹ። ቅድም እንታይ ኢለ? መዝሙር ዳዊት 19 እዎ፣ ኣብ ልዕሊ እቲ ኣነ ዝኣዘዝኩኹም ነገር ኣይትወስኹ፣ ኣብ ልዕሊኡ ከዓ ካብኡ ከዓ ኣይትነክዩ። ኣይትነኪ፣ ኣይትወስኽ። ኣታ ክትወስኽ ትውዕል ቀሺ ደብተራ ጠፊእካ ኣለኻ እብለካ ኣለኹ። ኣታ ካርዲናል፣ ቀሺ ኮተሊክ፣ ቀሺ ተዋህዶ፣ ስማዕ፣ ትሕሱ ኣለኻ፣ ተደናግር ኣለኻ። እግዚኣብሔር ኢሉ ኣምላኽኩም ምእንቲ ክትሕልዎ ኣብ ልዕሊ ዝኣነ ዝኣዘዘኩም ነገር ኣይትወስኹ፣ ኣብኡ ኸዓ ካብኡ ኸዓ ኣይትነክዩ። ድሓርከ እግዚኣብሔር ብናይ በዓል ጴዖር ዝገበሮ እግዚኣብሔር ኣምላኽ ነቶም ንበዓል ጴዖር ዝሰዓቡ ኩሎም ሰባት ኣብ ማእከልኩም ከም ዘጥፍኦም ኣዒንትኹም ርእየን እየን ኢልዎም። ንስኻትኩም ግና ናብ እግዚኣብሔር ኣምላኽኩም ተጸጊዕኩም። ጣዖት ምስ ኣምለኹ ናብ እግዚኣብሔር ተጸጊዖም። እቶም ጣዖት ዘምለኹ ኩሎም ኣጥፊእዎም እግዚኣብሔር። ሎሚ ግና ናብ እግዚኣብሔር ኣምላኽኩም ተጸጋዕኩም፣ ሎሚ ብህይወት ኣለኹም። እንሆ ኣብታ ክትወርስዋ እትኣትዋ ዘለኹም ሃገር ከምኡ ክትገብሩ ኣነ ከምቲ እግዚኣብሔር ኣምላኸይ ዝኣዘዘኒ ሕጋጋትን ፍርድታትን መሃርኩኹም። ንስኻትኩም ከዓ እዚኣተን ኣብ ቅድሚ ህዝብታት ኣብ ዓለም ዘለዉ ጥበብናን ምስትውዓልናን እየን። ጥበብ ካብኡ እዩ ዝርከብ፣ ምስትውዓል ካብኡ እዩ ዝርከብ፣ ኣእምሮ ካብኡ እዩ ዝርከብ። ስለዚ እየን እሞ ስለዚ ሓልውወን ግበርወን ድማ። ንኹሉ እዚ ሕጋጋት እዚ ሰሚዖም እዚ ዓብዪ ህዝቢ እዚ ብሓቂ ፈላጥን ኣስተውዓልን ህዝቢ እዩ ክብሉ እዮም። ከምቲ እግዚኣብሔር ኣምላኽና ብእንጽውዖ ዘበለ ዝቐርበና ከምኡ ኣምላኹ ዝቐርቦ ኣየናይ ዓብዪ ህዝቢ እዩ? ቃል ኣምላኽ ሒዝካ ለምን ሰምዓካ እዩ። ካብ ቃሉ ወፃኢ ለምን ኣይሰምዓካን። ወንጌል ዮሃንስ 15 ቁፅሪ 7 ቃለይ ኣባይ እንተፀናዕኩም ኢልዎም ኣብ እምነት ክርስቶስ፣ ቃለይ እውን ኣባኻትኩም እንተሓደረ ትደልይዎ ዘበለ ትልምኑ እሞ ይኾነልኩም። ከም ቃሉ ትፅሊ ይሰምዓካ። ካብ ቃሉ ወፃኢ ብዙሓት ተጋግዮም ከም ብመንገዶም ንኣምላኽ ስለ ዝደለዩ እምበር ኣእምሮ ዝበና፣ ምስትውዓል ዝበና፣ ጥበብ ዝበና ቃል ኣምላኽ እዩ። ኣብ መፅሓፍ እግዚኣብሔር ድለዩን ኣንብቡን ኢሉና። ኣብ ሆሴዕ እንታይ ድዩ ኢሉ? ኣንተቦይ ኣብ ብዙሕ ቦታ ክንፍትሽ ኢና ዝበልኩኹም ኩሉ እዚ ጥፍኣት ኢልዎ ዘሎ እንታይ ከም ዝስዕቦም ሆሴዕ ብምሉኡ ኣንብብዎ፣ ኩሉ በፂሕዎ። ካብ እግዚኣብሔር ርሒቖም፣ ጣዖት ኣምሊኾም፣ ስብርብር ኢሎም፣ ተጨኒቖም፣ ሓጎሶም ጠፊኡ፣ ሓሚሞም፣ ወዲቖም። ኣብ መጨረሻ እንታይ ኢሎም? እንታይ ኢልዎም? ሆሴዕ 14 ቁፅሪ 1ን 2ን እምበር ናብ እግዚኣብሔር ተመለሱ፣ ክትምለሱ ከለኹም ግን ኢልዎም ምሳኻትኩም ቃል ኣምላኽ ሓዙ። ሆሴዕ 14። ስማዕ፣ ከም ቃሉ ጸሊ፣ ከም ቃሉ ተመላለስ፣ ከም ቃሉ ስበኽ። ካብ ቃሉ ወጻኢ ኣይትዛረብ። ከጥፍኣካ እግዚኣብሔር። ብብፁዕ ኣምላኽ ዝውዳእ ከይመስለካ፣ ሰባኻይ ዝውድኦ ከይመስለካ፣ ኣብቲ ላዕሊ ኣሎ እሱ። ከረኻኽበልካ እዩ፣ ከረኻኽበልኪ እዩ፣ ከረኻኽበልካ እዩ። ብኣይ ዝውዳእ ከይመስለካ፣ ብኣገልጋሊ ዝውዳእ ከይመስለካ። ንዓይ ክትቀትለኒ ክትረኽበኒ እሞ ከተጥፍኣኒ ትኽእል ኢኻ። ቃሉን ንሱን ግና ኣይጠፍኡን እዮም። ክትጠፍእ ኢኻ፣ ዓሌትካን ንስኻን ክትበርሱ ኢኹም። ስማዕ፣ ስምዕ እብለክ ኣለኹ። ኣብ ሆሴዕ እንታይ ኢሉ? ኣብ ሆሴዕ እንታይ ኢሉ? ቁፅሪ ምዕራፍ 13 ቁፅሪ 9፣ ወ እስራኤል ኢሉ ንዓይ ንሓገዝካ ምፅራርካስ ጥፍኣትካ እዩ። ደሓርከ ኣብ 14 1ን 2፣ ዎ እስራኤል ብኣበሳኻ ወዲቃ ኢኻ እሞ ናብ እግዚኣብሔር ኣምላኽካ ተመለስ። ከመይ ኢለ ክምለስ? ቁፅሪ 2፣ ምሳኻትኩም ቃላት ውሰዱ፣ ናብ እግዚኣብሔር ድማ ተመለሱ። ቅድም ቃል ሒዝካ ጸሊ፣ ቃል ሒዝካ ተዛረብ፣ ቃል ሒዝካ ስበኽ፣ ቃል ሒዝካ ንበር። ቃሉ ኣእምሮን ምስትውዓልን ምስ ሃበካ ካብቲ ዘይጠቅም ዝጎድኣካ ክትፍለ ኢኻ። እምበኣር ንጸሊ። ክንቅጽሎ ኢና። ንሕሙማት ክጽሊ እየ። ቃሉ ሒዝ፣ ሽሙ ሓዝ። ሽሙ ልዕሊ ኩሉ እዩ። ስምዕቲ ስማዕ፣ ኣብቲ ዝሕመካ ኢድካ እምበር ሽም የሱስ ኣይተለወጠን። ቃል ኣምላኽ ሰይፊ ኮይኑ ክቆርጾ እዩ ነቲ ሕማም። ጎይታይን ኣምላኸይን ኣሚኖምኻ ሕጂ ንዓ ርድኣኒ ዝብሉኻ ኣብ ማእሲ ዘለዉ ኣጋንንቲ ዘጨንቆም ሓኪም ኣይከኣልን እዩ ዝበሎም ኣብ ውሽጢ ዘሎ ሕማም ናይ ከብዲ፣ ናይ ማህፀን፣ ናይ መዓናጡ፣ ናይ ሳምቡእ፣ ናይ ኩሊት፣ ናይ ልቢ በየሱም ይሕረር፣ በየሱም ይበንቆስ። ናይ ዓጻጽምቲ በየሱም ይበንቆስ ይሕረር። ናይ ጅማውቲ በየሱም ይፈታሕ። ማእሰርቲ ብስም የሱስ። ናይ ኣካላት ኣዒንቲ፣ ኣእዛን፣ ርእሲ፣ ክሳድ፣ መፈላለዩ ኣካላት ብደም የሱስ፣ ብሽም የሱስ ይጸረግ። ሕወይ ደም የሱስ፣ ስም የሱስ ይበንቆስ። ደሊኺ ሰኣንዮ፣ ደሊኻ ሰኣኖ። የሱስ ጎይታ እዩ፣ የሱስ ጎይታ እዩ። ኣብ ቅድሚ የሱስ ደው ዝብል ሕማም የለን ብሽም የሱስ። ኣሜን።